ሃይ ደቂ ነጋውስ ኣዜብ እየ፣ ከመይ ኣለኹም? ኣነ ጽቡቕ ኣለኹ፣ ንስኻትኩም ጽቡቕ ክትብሉ ኸዓ ተስፋ ገብር። ፈትወኩም እየ፣ ፈትወኩም እየ፣ ፈትወኩም እየ ደቂ ነጋውስ። ሕጂ ኸዓ ኣምፂኤልኩም ዘለኹ ቅድሚ ምባለይ፣ ናይ ዘሎ ኩነታት፣ ብዙሕ ሓድሽ ነገር የለን። ኩሉ ነገር ዝደጋገም እዩ ክብል ፈቱ። ኣብ ርእሲኡ ከዓኒ እቲ ናይ ሰለስተ ቪድዮ ብተኸታታሊ ድሕሪ እንታይ ይበሃል ምርካቡ ኣውፅኤ ኣለኹ። ኣይ ሆፕ ደስ ክብለና። ድሕን እቲ ኣነ ዝሰራሕኮ ቪድዮ ደስ ኣይበለኩም ኣይተወሓጠልኩምን፣ ናተይ ፖይንት ኦፍ ቪው ናተይ ኣረኣእያ እዩ። ኦኬ፣ ሕጂ፣ ኣነ ከዓ 100 ካብ 100 ንዓይ ኣይትመኑኒ ኩሉ ግዜ ድብለኩም፣ ግን ንኽንሓስብ ይገብረና ኢለ ስለ ዝኣምን እየ ኣውፅኤ ደቂ ነጋውስ። ፈትወኩም እየ፣ ፈትወኩም እየ፣ ፈትወኩም እየ። ሕጂ ከይጸልመተ ብብርሃን ናይ ፈጣሪ ኢና ክንሰርሕ። ከይጸልመተ ነዚ ሓሳብ፣ ሓሳብ እንታይ እዩ? ሓሳብ ኤነርጂ እዩ፣ ሓይሊ። ኦኬ፣ ሓሳብ መን እዩ ዝፈጥሮ? ንሕና ኢና ሓሳብ ንፈጥሮ። ኣኾላ ጥቓ ኢለ እንታይ እያ ትዛረብ ደላ ከይትብሉኒ ማዕታ ነቶም ከምኡ ትብሉ። ሓሳብ ንሕና ንፈጥሮ፣ ሕማቕ ይኹን ጽቡቕ ይኹን ንሕና ንፈጥሮ። ሓሳብ ኤነርጂኻ ዝወስድ እዩ። ሓሳብ ድሕን በዚሑ ንዓኻ የድክመካ፣ ምኽንያቱ ሓይልኻ ስለ ዝውድእ ድኽም ትኸውን። እዚኦም ዲፕሬሽን ትሕዞም፣ እቲ ሓሳብ ድበዝሐ ጥራሕ ዘይኮነሲ፣ እቲ ሓሳብ ድሓስብዎ ኻሲ ሓፍ ዘየብል፣ ኮፍ ዘብል፣ ከምዚ ስፓይራል ቅድሚ ሕጂ ነጊረኩም ኣለኹ፣ ዝጸቁ ንታሕቲ ደምጽእ፣ ድወስድ፣ ደእቱ ማለት እዩ። ካብኡ ከተውፅኦም ዲፊክል ይኸውን። ብሕልፊ ምስ መን ይውዕሉ። ሕጂ ብዝከኣለኒ መጠን ከምፅአ፣ ሕጂ ኣብቲ ንሕና እቲ ንዓና ኮይናዮ ዘለና ሲትዌሽን ሲ ካበይ ድመፀ እዩ? ካብ ሓሳብ ስለ ዝኾነ፣ ሓሳብ ከ እንታይ ኢለ እየ ክዛረብ? ምኽንያቱ ሓሳብ ከም ስእሊ፣ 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 ስእሊ ተጠባቢቑ እዩ ሰንስ ዝህበና። ኣነ ብሓሙሽተ ሰንስ፣ ብሓሙሽተ ወሳብ ተዛሪበ ነይረ ቅድሚ ሕጂ ደቂ ነጋውስ። ኩሉ በትን በትን ዘውፃልኩም ደለኹ ታሪኽኩም ገለ ኩሉ እቲ ንዓና ዘዳኽመና ንፈልጦን እንዴ፣ ድፍትን ደለኹ ማእታን ከምፆ ማእታን ክጠቅመና ኢለ ደቂ ነጋውስ። እፈትወኩም እየ፣ እፈትወኩም እየ፣ እፈትወኩም እየ። ንዓና እቲ ዝጠዓመ ግዜ እዩ። ምኽንያቱ ንሕና ካብ ንጭፍጨፍ 2000 ዓመት ብፅሩይ ኣትዮም ኣብ ውሽጥና ማለት እዩ። ቅድሚኡ ኻኒ ቶታል 6 ዓመት፣ 6000 ዓመት፣ ኦኬ፣ 6000 እዮም ንዓና፣ ደይኮና ንዓና ጥራሕ ዘይኮነስ ነዚ ዓለም ከምዚ ገይሮም ኣንፈታ ዘስሓትዋ እዞም ሶሰራስ፣ ሶሰራስ እንታይ እዮም ዝበሃሉ? ፈላጣት ዶ ክንብሎ? ከምኡታት ዓይነት። ኤኒዌይ፣ ካልእ ከይወሰድኩም ሕጂ ደቂ ነጋውስ ሓሳብ እንታይ እዩ? ሓሳብ ሓይሊ እዩ፣ ከም ዝበልኩም ኤነርጂ እዩ። ኦኬ፣ ሓይሊ ኔጋቲቭ ማለት ደይ ጥዑይ፣ ኣሎንታውን ኣወንታውን ዳ ትግርኛ ማዕቢሉ ዘሎ ኣሎንታውን ኣወንታውን ሓሳባት ኣለና። ኣሉታዊ ድሕን ኮይኑ የደኽመና፣ ኣወንታዊ ድሕን ኮይኑ ከዓ በላሕትን ፈጣራትን ንኾን ማለት እዩ። ኤኒዌይ፣ ንሕና ኢና ፈጠርቱ። ናህና ህይወት ንሕና ኢና፣ ንሕና ኢና ክሬት ንገብር ናትና ሪያሊቲ። ኦኬ፣ ንሕና ኢና ብትግርኛ ንሕና ኢና ናትና ህይወት ንቕልሶ። ኦኬ፣ ሓሳብ ሓይሊ እዩ። ክንሓስብ ከለና ኣቃልቦና ኣብ ሓደ ነገር ኣሎ። ሕጂ ክንሓስብ ከለና ኩሉ ግዜ ኣብ ሓደ ነገር እዩ ደሎ። እቲ ኣቃልባና ግን፣ እቲ ሓሳባትና ግን ናይ ቅድሚትን ናይ ድሕሪትን ድሕን ኮይኑ ፋልሶ እዩ። ከምቲ ነቕልበሉ ኣብ ሕጂ፣ ኣብ in the here and now፣ ኣብ ሕጂ ሕጂ እንተንኸውን ግን ጽቡቕ እዩ። ንፈልጥ ኣካባቢና እንታይ ኣሎ። ምኽንያቱ መብዛሕትኡ ግዜ ኣይንፈልጥን ኢና። ንኣብነት ንኸይድ ሹቅ፣ ንኸይድ ድኳን፣ ንኸይድ ትምህርቲ፣ ንኸይድ ስራሕ፣ ግን ካብ ገዛና ወፂና ከምዚ ኦቶማቲክሊ ሮቦት ኮይና ኣለና። ከይተረዳእና ኦቶማቲክሊ ንኾነ እምበር ካብዚ ስጋዕ ንስራሕና ንኸይድ እንታይ ርኢና እንታይ ነይሩ ገለታት ከማን ኣይነስተብህለሉን። ምኽንያቱ ኣብ ሓሳብ ስለ ተፀሚድና ዘለና። ግን ፈጣሪ ኣሎ ንዓና ይኣልየና ክንነብር። ንሕና ድመስለና ንሕና ባዕልና ንነብር፣ ግን ኖ፣ ፈጣሪ ናህና ሶል፣ ናህና ውሽጢ፣ ናህና ብርሃን እዩ ንዓና ክስታይ ዝገብራ። ገዲፍና ምስ ከደ ከዓኒ ንመውት ማለት እዩ፣ ንኸብድ። ግን መብዛሕትኡ እሱ እዩ ከማን ዝስከመና። ሕጂ ንኣብነት እቶም ሕጉሳት ሰባት ነብሶም ወክ ክገብሩ ከለዉ ወይ ገለ ፍኹስ ይብሎም። ኦኬ፣ እቶም ኣብ ሕማቕ ኩነታት ዘለዉ፣ ኣብ ሓዘን፣ ኣብ ጓሂ፣ ኣብ ገለ ዘለዉ ይኸብዶም። ኦኬ፣ ምኽንያቱ እቲ ሶል ስለ ዝደክም። ብዝኾነ ዳሕራይ መዓልቲ ብኡ ክንዛረብ ኢና። ሕጂ ግን ሓሳብ ንሕና ፈጠርቱ፣ ሓሳብ ኤነርጂ ከድክመና ክእል፣ ንዓና ክውልዓና ክእል ንማለት እዩ። ኦኬ፣ እቲ ሓሳብ ንሕና ኢና ፈጢርናዮ። ከምዚ ሕጂ ክገልፀልኩም ፀናሕኩ፣ ንሕና ኢና ፈጢርናዮ ሓሳብ። ድሕና ድደለናዮ ኢና ከዓ ንኸውን። ቅድሚ ሕጂ ኣነ ብዙሕ በዚ ተዛሪበ እየ። ኦኬ፣ ንሕና ድማ ቀልብና ኣብቲ ንሓስቦ ይኸይድ ከይድ ኣሎ። ንሕና ከዓ ኣብቲ ንሓስቦ እዩ እንታይ ይበሃልና ኣሎ። ሕጂ ንኣብነት ድሕሪ ሓደ ነገር ንሓስብ ኣለና። ንዓና ዝጠቕመና ሓሳብ ድዩ ደቂ ነጋውስ ወይ ከዓ ንኡስ ኢና ንሽም ሓሳብ ኢና ንሓስቦ ዘለና? ዋላ እቲ ሓንጎልና ካብቲ ናይ ቀደም ደይንፈልጦን ንፈልጦን ንደልዮ ክንኮኖን እዚ ሲካ ዋላ ይወዲ ዋላ ይጅብጅብ ኣይወስደካ ኣየምፃእካ። ጥቕሚ ደይብሉ ሓሳባት ዲና ዋላ ፕላን ኣለና? ከምዝን ከምዝን እቶም ንፉዓት ዋላ ንኽፉእ ግብሪ ከምዝን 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 ገይረ ኣነ ብዚ ክበፅሕ እየ። ዋላ ንኽፉእ ግብሪ ይበፅሑ እዮም ከዓ። ኦኬ፣ ምክንያቱ ቀውታ እቲ ኣብኡ ስለ ዘለዉ ፈንታዛይዝ ወይላ ኣብ ክሳይ ስለ ዘይኮነ። ኦኬ፣ እንታይ ይብል እዚ ኣለን ዋትስ? ኦኬ፣ thinking means losing touch with reality። ኦኬ፣ ሓሳብ ማለት ካብ ሓቅነት ምርሓቅ። ብትግርኛ ኣይደኖ፣ እስኹም ብእንግሊሽ ፅቡቅ ጌርኩም ክትብራ። ካብ ሓቅነት ምርሓቅ፣ ሪያሊቲ ማለት እዚ ሪል ናይ ብሓቂ ማለት እንድዩ። ካብ ሓቂ ምርሓቅ። ኦኬ፣ ካብቲ ሓቂ ደሎ መሬት ሲ ምርሓቅ። ሕጂ መብዛሕትና ከምኡ ስለ ዝኾና እዩ እቲ ንጋጮ። ኦኬ፣ ዋላ ሕጂ ብዙሓት ሰባት ኣብ ሓደ ከሎ እቲ ድሌታቶም ኣተሓሳስብኦም እቲ ኣመናጭው ኣተሓሳስብኦም ካብቲ ተዓባቢኦም ስለ ዝኾነ ክሳነዩ ኣይኽእሉን። እህን ምህን ብዛዕባ ኮሚኒኬሽን ሰሪሐ ነይረ። እህን ምህን ድሕን ተቢልካ ከምዚ ባይቶ እዩ ብጣዕሚ ኢምፖርታንት እዩ። ንሕና ንቢልዮናት ዓመታት ኢና ሰሪሕናሉ ተኣኪብካ እህን ምህን ምባል። ከምኡ ድሕን ኣሎ ጥራሕ እዩ ክትረዳዳእ ትኽእል። ናይቲ ሓሳብ፣ ናይቲ ሓሳብ፣ ናይቲ፣ ኦ፣ ከምዚ ማለት ናባ ኢልካ ተምፅኦ። ግን ድሕን ተተፋኒንካ ኣይከውንን እዩ። ኦኬ፣ ኣብ ሓሳብ ምንባር ካብ እቲ ናይ ብሓቂ ንሕና ተፈሊና ኣለና ማለት እዩ። ድሕን ኣብ ሓሳብና ነርና ካብቲ ናይ ብሓቂ ንሕና ተፈሊና ኣለና ማለት እዩ። ኣብ ፋንታዚ ወርልድ ኣብ ደየሎ። ኦኬ፣ ፅባሕ ከም ዝተትኾነለይ ፅባሕ ኣይንፈልጣን ኢና። ትማሊ ኦልሬዲ ከይዱ እዩ። ቀዳማይ ነገር ንፊውቸር ዝበሃል የለ እዩ ዝበሃል። ከምቶም እቶም ብብዝሒ ብርእሲ ዝረኣኦ ማለት እዮም፣ ዓይኖም ተኸፈተ ክብል ዝፀደቑ ሳይንቲስት፣ ኦኬ፣ ዋላ እብሉ ንቕድሚት የለ ንድሕሪት የለ፣ እንታይ ደኣሉ ዘሎ ሕጂ ጥራሕ እዩ ዘሎ፣ ሕጂ ጥራሕ እዩ ዘሎ ብሉ ብዙሕ እዮም ዝብሉ፣ ግን ኣብኣ ክገድፋ እየ ኣነ። ኦኬ፣ ርሒቕና ኣለና። እዚ ጉዳይ ስምዒታት ይህበና ኩሉ። ኦኬ፣ ሕጂ እዚ ኣብ ሓቂ ኣብዚ ዘይምንባር፣ ኦኬ፣ ዘይኮነ ስምዒታት ህበና፣ ኣይንዓግብን። ኦኬ፣ ግሪድ ንኸውን። እዚ ድሕን ብሕልፊ ኣብ ውግእ ኣብ መከራ ዘለዉ ሰባት ብዙሒ እዚ ኣብ ፋንታዚ ይነብሩ። ምክንያቱ ክዋግኡ ከለዉ ከማነይ ኣብ ፋንታዚ ወርልድ እንተዘይነብሩ እቲ ሓንጎሎም ክወስዶ ኣይክእልን እዩ። እቲ ሞትን ገለመልታትን ዝርእይዎ። ኦኬ፣ ሕጂ ከምዚ ንሓንሳብ ሓንሳብ ክጠቕመና ክእል እንድዩ። መውፅኢ ስትራክቸር እዚ መውፅኢ ክኮነና ክእል እንድዩ። ግን ኣብኡ ድሕን ናይ ብሓቂ ተፀሚና ነርና ግን ፅቡቅ ኣይክኸውንን እዩ። ሽዑ ዕጉባት ኣይኮይና ይስማዓናኒ። ዝኾነ ሰብ እዩ ዝፃወተና። ብ5 ቅርሺ ንሓደ ሰብ ክትልእኮ ትኽእል ማለት እዩ። ዕጋበት ስለ ዘይብሉ። ኖ፣ መብዛሕትኦም ኣነ ክዓቢ ኣለዉ። ሕጂ ኤርትራውያን ከማን ደቂ ነጋውስ ዕጉባት እዮም። ኣነ ክዓቢ ዕጉባት በታ ዘላቶም ተመስገን ኢሎም ዝነብሩ እዮም ዝነብሩ። ከምኡ እዩ ዝፈልጥ፣ ከምኡ እየ ኣነ ዓብየ። እዚ ይጠፍእ ኣሎ። ካብ ደቂ ነጋውስ ክጠፍእ ሓጢኣት እዩ። ካልእ ካልእ እንድዩ ካብ ደቂ ነጋውስ እዚ ክጠፍእ፣ እዚ ደይ ዕጋበት መሬት፣ ኦኬ፣ መሬትና ድሌትና ክንገብሮ ስለ ዘይንኽእል ክንሓርሶ ብደለናዮ ሰዓት ክንሽቅጥ ክንልውጥ ክንብል እዚ ብዙሕ ጠጦ ዘበለና ነገር ኣሎ እንዶ፣ ግን እቲኣ መንነትና ክነጥፍኣ ክንክእል የብልናን። ኩሉ ግዜ ዕጉባት ክንከውን ኣለና። ሓደ መዓልቲ ኣብ ዓደይ ከይደ ሓሪሰ ክበልዕ እየ ትብል፣ እዚ ምልኣት ፈጣሪ ዝሃበትና ንዓና ኣሎ። ብዝኾነ ዘይመላእና ኮይኑ ስማዓና ደይብልና። ዋላ ሕጂ ንኣብነት ሓደ ሓደ ሰባት ኣለዎም፣ ገንዘብ ኣለዎም፣ ተማሂሮም እዮም፣ ቆልዑት ኣለዎም፣ ሰበይቲ ኣለዎም፣ ገዛ ኣለዎም፣ ማኪና ኣለዎም፣ ብሽክለታ፣ ቦት፣ ዋትኤቨር፣ ኩሉ ነገር ዕጋበት ደይብሎም ኣለዉ። ዋይ? ምክንያቱ ነፍሶም ስለ ዘይመሉ። ድሕን ነፍስኻ መሊእካ ግን ወላ ሓንቲ የብልካን፣ ብጣዕሚ ሙሉእ ኢኻ፣ ይርዳእካ እዩ። ምክንያቱ ቶታል ኣንደርስታንዲንግ ኣለና ማለት እዩ። ኦኬ፣ እንታይ እዩ እዚ ኣሊካ ኣይሃሊካ እንታይ እዩ ትርጉሙ ስለ ዝርዳእካ። ንኣብነት ሓንቲ ነገር ፅቡቅ ሓዳሽ ክትገዝኣ ከለኻ ሽዑ ደስ እያ ትብለካ። ድሕሪ 2 መዓልቲ ግን ሓንጎልና ስለ ዝለምዶ ዋላ ሓንቲ እንደገና ካልእ ደሊ። ሕጂ ኣብ ወልፊ ነእትዎ ኣለና ንሂወትና ማለት እዩ። ኮንትሮል ክህልወና ኣሎ። ሓሳብና ንሕና ክንቆፃፀሮ ክንክእል ኣለና። ካልእ ሰብ ክቆፃፀሮ የብሉን ሓንጎልና። ብኣድቨርታይዚንግ ንሪኦ ዋላ ብገለ መለ። ኦኬ፣ ርሒቕና ኣለና። ድሕን ከምኡ ነድድ ረኣናዮ፣ ከምኡ ክገብር፣ ከምኡ ክገብር፣ ከምኡ ክገብር፣ ካብ ካብ ነብስና ርሒቕና ኣለና። ድሕን ካብ ነብስኻ ርሒቕካ ከዓ ኩሉ ነገር እዩ ዝዕፀወካ። ኦኬ፣ ፈጣር ክትከውን ኣይትኽእልን ኢኻ። ብዙሕ ነገር ክትፈጥር ኣይትኽእልን ኢኻ። ኦኬ፣ እዚ ጎደሎ ስምዒታት ይህበና። ኩሉ ከለና ሕጂ ንኣብነት ኩሉ ሰባት ኩሉ ከለዎም ሕጉሳት ዘይኮኑ ኣለዉ። ገለ ገለ ሰባት ግን እታ ዘላቶም ኣፅፊፎም ፅቡቅ ገይሮም ይነብሩላ ከዓ ሕጉሳት። ምልኣት ናይ ነፍሲ። ሕጂ ምልኣት ናይ ነፍሲ ካበይ ይመፅእ? እንታይ ንሓስብ? ሕብሪ ሓሳብና ከነለልዮ ክንክእል ኣለና ደቂ ነጋውስ። ኦኬ፣ ኦኬ፣ ክንሓስብ ከለና ብስእሊ ኢና ንሓስብ። ከምዚ ሕጂ ክብለኩም ዝፀናሕኩም ክንሓስብ ከለና ብስእሊ ኢና ንሓስብ። ሓንጎልና ብስእሊ። ኦኬ፣ ምክንያቱ ከምኡ ኢና ሼፕ ጌርና። ዳትስ ዋይ መዓት ብዙሕ ወይ መዓት ከማን ፅቡቅ ብዙሕ ቅርስታት ኣባና ደቂ ነጋውስ ኣባና ብዙሕ ቅርስታት ኣለዉ። ምክንያቱ እፈልጡ እዮም ኣቦታትኩም ብኡን ብምሽምዳድን እሱ እትተሓላለፈ ነገር ኣሎ። እቶም ናተይ ዕድመ ፅቡቅ ጌርኩም ትፈልጥዎ ኢኹም። ብስእሊ ኢና፣ ብስእሊ ስለ ንሓስብ ብዙሕ ስእልታት ኣብ መንደቕ ይኹን ኣብ ገለ ብዙሕ ስእልታት ኣሎ፣ ብዙሕ ስእልታት ኣሎ። ኦኬ፣ ኩሉ እዩ ዝስእል። ዋላ እቲ ገዛኻ ዲዛይን ትገብረሉ ኢኻ፣ በብዓይነቱ ዲዛይን፣ ትርጉም ከዓ ኩሉ እቲ ዲዛይናት ኣለዎ። ኦኬ፣ ስእሊ ተደጋጊመ ሓደ ዓይነት ንሓስብ። ሕጂ ብስእሊ ክንሓስብ ከለና እታ ስእሊ እንደገና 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 እንደገና፣ እስኻ ግን፣ እስኺ ግን፣ ኣነ ግን ንዓቢ ኣለና፣ ገለ ነገራት ይቀያየር ኣሎ። እታ ስእሊ ግን ኣላ ኩሉ ግዜ the same thing, the same thing, the same thing። እዚ ከነስተውዕለሉ ክንክእል ኣለና። ነዚ ዘለናዮ ኩነታት ከማነይ፣ ሶሪ፣ ሶሪ፣ ተባሃል ኮይኑ ቀልቂሉ፣ እዚ ቀልቂሉ። ነዚ ዘለናዮ ኩነታት ከማነይ ክንወፅእ ተደኣ ኮይና ክንርዳእ ክንክእል ኣለና። ንሕና ብስእሊ ከም ንሓስብ፣ ሕጂ ካብቲ ስእሊ ካልእ ስእሊ ክኣቱ ክኽእል ኣለዎ ማለት እዩ። እዚ ንእሱ እዩ እቲ ቀንዲ ከማነይ። በዚ እቲ ሓሳብ ከመይ እዩ? ንምንታይ ኢና ኣብ ሓደ ተፀሚድና ዘለና? ንዓና ደየዋፃፃና ገለመታት ንምርዳእ እዩ። ኦኬ፣ ኣበይ ኣለኻ? ኦኬ፣ ስለዚ ተደጋገመ ሓደ ዓይነት ሓሳብ ዘይቅየር፣ ግን ንሕና ስለ ዝኾንና ፈጠርቱ ንሕና ክንቅይሮ ኣለና። ኦኬ፣ ሕጂ እቲ ሓንጎል፣ ኦኬ፣ ከም ስእሊ ስለ ዝሓስብ፣ ሕጂ ኩሉ ግዜ ሓደ ዓይነት ሓሳብ ኢኻ ትሓስብ፣ ትነብር በረሮሮ ስትሬት ኣወይ ኣብኡ ትምለስ። ዋላ እንተሓሰብካ ኢኻ ከዓኒ ከይተረዳእካ ከምታ ዝበልኩም ዝኾነ ነገርካ ትገብር። ግን እቲ ቦታ እቲ ሓሳብ ተታሒዙ ዘሎ ሓድሽ ነገር ክትእትወሉ ክትክእል ኣለካ። ንምንታይ ሰብ ምስ ሰብ ይላለ? ምንታይ ሰብ ምስ ካልእ ሰብ ይተሓዋወስ? ማታን ስኪል ክቀያየር። ንምንታይ ኤሮጳ ናብ ካልእ ዓለም ይኸዱ? እሳቶም ሰብ ናብ ዝምፁ ሓሳብ ይቀያየር። ንሕና እፈልጡ እዮም ሰምፁ ብገይሩ ሓሳብ ትቀያየር። ዋላ ደም ምስ ደምካ ከማኒ ድሕን ሓዋዊስካ ኢኻኒ ኤክስትራ ኣሎ ናብቲ ቆልዓ ዝመፅካ ኤክስትራ ናይ ክልተ ነገር። እሱ ንሕና ብኡ ክብዘላይ ኣይደልን ብድኾን ኣብቲ ሓሳብ the same ቦታ ድሕን እሱ ኢልካ ትኸይድ ኮንካ፣ ትኸይድ ኮንካ ለሚፁ ኣሎ the same picture, the same ስእሊ። ካልእ ኢንትሮዲስ ክትገብረሉ ክትክእል ኣለካ። ንኣብነት ኣብ ኤውሮጳ ዋላ መምሃራን ዋላ ዝኾኑ ናይ ግድን ኮርስ ክወስዱ ኣለዎም። ምስ ኢሎም ጥራሕ ምሂሮም ክመፁ፣ ምሂሮም ክመፁ፣ ነቶም ቆልዑት ከማን ከማዕብልዎም ስለ ዘይክእሉ ናይ ግድን ኩሉ 6 ወርሒ እንታይ ተማሂርካ ገለ ይሕተት እዮም። ኣብ ኩሉ፣ ኣብ ዶክተር፣ ኣብ ገለ፣ ኣብ ኩሉ፣ ዋላ ኣነ ሕጂ ኣብታ ዘለኻ ናተይ ፊልድ ኮርስ ወይ ሓደ ሓድሽ ነገር ሲ ከምፅእ ክኽእል፣ ኣነ ፈትየ እየ ሪሰርች ምግባር። ኤኒወይ፣ ግን ሓደ ሓደ ሰባት ኣሎ በታ ሒዞማ ዘለዉ ስርሖም ምሳ ጥራሕ ዝገብሩ። ነዚኦም ሕጂ ኢንትሮዲስ ክትገብረሎም ክትክእል ፍልይ ዝበለ ስእሊ ካብቲ ዘለዎም ስእሊ ማለት እዩ። ምክንያቱ እታ ድምህርዋን እታ ድሓስብዋን ስእሊ ሕጂ ካልእ ድሕና ኣምፂኻሎም ግን ሓንጎሎም እበርህ ካብ ኣይ ሆፕ ትርድኡኒ ክትኾኑ፣ ካብ ድለምፅ ማለት እዩ፣ ካብ ማሽን ድኸውን ማለት እዩ። ሰብ ምዃኑ ሲ ንእሽተይ እቲ ኮርሳት ሰብ ምዃንካ ንምልላይ እዩ ኣብኡ ከለኹም። ኦኬ፣ ንሕና ክንቅይሮ፣ ከም ዝበልኩም ክንቅይሮ ክንክእል ኣለና፣ ክንቅይሮ ክንክእል ኣለና። ምስ ሰባት ዋላ ንዓና ዝሕርቆና ሰባት ፅን ኢልና ክንሰምዖም ክንክእል ኣለና። እንታይ ድሕርቆና ዘሎ እሱ ክንሪኦ ክንክእል ኣለና። ሓድሽ ነገር፣ ሓድሽ ስእሊ መፂኡ ኣሎ ማለት እዩ። ኣትሊስት ንእሽተይ ነቲ ውሕጅ ሓሳባት ንእሽተይ ክስታይ ካብ ትኺሉ ጥራሕ ዝኸይድ ዌቭ ይፈጥረልካ። ሽዑ እስኻ ከዓኒ ገለ ነገር ካብኡ ትፈጥር ማለት እዩ። ገለ ነገር ሲ ሓድሽ ነገር ኣትዩ ኣሎ። ኣይ ሆፕ ትርድኡኒ ክትህልዉ ደቂ ነጋውስ። ንዓና ንህዝብና ንዓለም ንጠቅም። ሕጂ ድሕን እዚ ዝኾነ the same ስእሊ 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 ጥራሕ ድሕን ርኢና መፂና በሊዕና ወሊድና ድሕን ኬና ጥቕሚ የብሉን። ንዓና ጥቕሚ፣ ንገዛና ጥቕሚ፣ ንዓድና ጥቕሚ፣ ንዓለም ጥቕሚ ድሕን ክንከውን ከለና ግን ኤክስፕሎር ክንገብሮ ክንክእል ኣለና ንማለት እዩ። ኦኬ፣ ኦኬ፣ እዚኣ ብጣዕሚ ብጣዕሚ ኢምፖርታንት እያ። ኣይ ሆፕ ገሊፀያ ክኸውን ብድከኣለኒ። ሕጂ ሕፅር ኢለ ክደግማ እየ። ኦኬ፣ ንሕና ድሕን ለውጢ ክንገብር ኣብ ህይወትናን ንዓና ጠቓሚ፣ ኣብ ገዛና ንዓና ጠቓሚ፣ ኣብ ዓድና ንዓና ጠቓሚ፣ ኣብ ዓለም ንዓና ጠቓሚ፣ ንሕና ሓድሽ ነገር ኢንትሮዲስ ከነላለ ክንክእል ኣለና። ሓድሽ ሓሳብ፣ ሓድሽ መንገዲ፣ ሓድሽ ፍልጠት። ድሕን ብዝኾነ በቲ ዝኾነ ኔርካ ኣይትቕየርን ኢኻ፣ ትመውት ትመክን ኢኻ ከማነይ። ዋላ ሓንቲ የለን። እቲ ሓንጎል ኣብ ፈጣሪ ዝሃበና ቦታ ጌርና፣ ቦታ ስፔስ ጌርና ኣብ ክንዲ ገለ። ሕጂ ኣብቲ ስፔስ፣ እቲ ጥሩሕ ስፔስ ቅድሚ ሕጂ ተዛሪበ ኣለኹ። ናፃ ቦታ ክትከይድ ንእሽተይ ስራሕ የድልዮ፣ ሰልፍ ዲስፕሊን፣ ስርዓት ገለ መለ የድልዮ። ኦኬ፣ ግን ኣትሊስት ሓድሽ ኢንትሮዲስ፣ ሓድሽ ነእትወሉ፣ ካብ ኣብኡ ንብል ሓድሽ፣ መጀመርታ ሓድሽ ነእቱ፣ ዳሕራይ ከዓኒ ከመይ ጌርና ኣብቲ ፀጥ ዝበል ቦታ ከዓኒ ቅድሚ ሕጂ ተዛሪበ ኣለኹ። ብኡ ከማን ድሕን ደሊኹም ክዛረብ እኽእል እየ፣ ክንዛረብ ማእታን ብሓደ ክንዓቢ ደቂ ነጋውስ። ኦኬ፣ ሓሳብ እንተ ደጋጊምናዮ ይጎልሕ። ኦኬ፣ ሕጂ ንኣብነት ዝኾነ ሓሳብ ድሕን ኣብኡ ኣቕሊብና ይጎልሕ፣ ይደምቕ። ሕጂ እንታይ ሓሳብ ኢና ንሓስብ ዘለና? ሕማቕ ሓሳብ ድሕን ኮይኑ ደሚቑ ጎሊሁ ፅቡቕ ኣይኮነን። ኦኬ፣ ፅቡቕ ሓሳብ ድሕን ኮይኑ ግን፣ ኦኬ፣ ጎልሕ ይደምቕ እዩ። ግን እንታይ እቲ ሓሳብ ክንፈልጦ ክንክእል ኣለና። እጠቕመካ ድዩ ነቲ ዘለኻዮ? ይልውጠካ ድዩ? ዋላሳ ጎሊሓትልካ ጥራሕ እያ ክትነብር ደስ እንዳበለካ? እዚ ከዓ እንዳበለና ዳ እንዳበለካ ሌለ ጠዋዕ ዓቢለኩም ደቂ ነጋውስ እንዳበለና ከመይ ይድሕሸና? ኦኬ፣ ንዓና ንህዝብና ንዓለምን እዚ ኢለየ እንዴ። ኦኬ፣ ሓደ ዓይነት ዝሓስቡ ድማ ይራኸቡ። ኦኬ፣ እዚ ብጣዕሚ ኣገዳሲ። ሕጂ ኣብዚ ሓደ ዓይነት ዝሓስቡ፣ ሕጂ ንኣብነት ኣነ ካካይ ተደኣ ኮይነ ውግእ ውግእ ጥራሕ ዝደልዩ፣ ውግእ ውግእ ዝደልዩ ከዓኒ ምሳይ ይቐርቡ፣ ፍቕሪ ፍቕሪ ዝደልዩ ከዓ ምሳይ ይቐርቡ። ሕጂ እቲ ሓሳብናን እቲ ድልየትናን እቲ ንኾኖን፣ ሕጂ ንኣብነት ሓደ መምህር ምስ መምህር ይላለ፣ ወተሃደር ምስ ወተሃደር፣ ደራፋይ ምስ ደራፋይ፣ ዶክተር ምስ ዶክተር፣ ፕሮፌሰር ምስ ፕሮፌሰር፣ ሓረስታይ ምስ ሓረስታይ። ምኽንያቱ ሓደ ዓይነት መራኸቢ ኣለዎም ዝበሃል ኣብቲ ሓሳቦም ስለ ዝተሓሰበ እዮም ከምኡ ኮይኖም ከማን። ኦኬ፣ ሓሳብ ዓቢ ታራ ኣለዎ ኣብ ህይወትና። ሕጂ ኦኬ፣ ከንብቦ እሞ ድማ ይራኸቡ። ሕጂ እቲ ኤነርጂ ይራኸብ፣ ሓደ ዓይነት ኤነርጂ። ሕጂ ቀታሊ ቀታሊ ይራኸብ። ኦኬ፣ ስለዚ እዚ ብጣዕሚ ብጣዕሚ ክንብለሉ ኣለና፣ ክንሰርሓሉ ክንክእል ኣለና። ንሓደ ፈቲኻ ንሓደ ክትጸልእ ኣይትኽእልን ኢኻ። ንምንታይ እዚኣቶም ሰባት እዚኣቶም፣ ሕጂ ኣስተውዕሉ ደቂ ነጋውስ፣ እዞም ሰባት እዚኣቶም እንታይ እዩ መራኸቢኦም? እንታይ ዓይነት ሓሳብ ኣለዎም? እንታይ እዮም ኮይኖም ከምኡ ኮይኖም? ከማን ክንርድኦም ክንክእል ኣለና። ምኽንያቱ እቲ ሓሳባቶም ኣብ ሓደ ስእሊ ናይ ምቕታል ድዩ ናይ ውግእ ድዩ ናይ ገለ ስለ ዘለዉ፣ ከምኣቶም ኣከባቢኦም ሓድሽ ካብ ካልእ ከትዉ ኣይኽእሉን እዮም። ምኽንያቱ ኣይፈልጥዎን እዮም፣ ንዕኦም ለሚዶሞ እዮም፣ ንክንደይ ዓመታት ተወሊፎም ኣለዉ። ስለዚ እዚ ንሕና ክንሓስበሉን ከመይ ጌርና ነዚ ስእሊ ካልእ ስእሊ ንፈጥረሎም። ኦኬ፣ ሕጂ ኣነ ንኣብነት ንኢሳያስ ኣፈወርቂ ወዲ መድሂን በራድ እየ ዝብሎ፣ ብብዝሒ ትፈልጡ ኢኹም። ሕጂ ኩሉ ሰብ ወዲ መድሂን በራድ ኣይብሎን እዩ፣ ብምስጢር ብውሽጢ ብሎ ኮነ ኣነ ኦፐን ብለኩም ኣለኹ። ኢሳያስ ኣፈወርቂ እዮም ዝብሎ። ሕጂ እቲ ስእሊ ኢሳያስ ኣፈወርቂ ናተይ ወዲ መድሂን በራድ ክኣቱ ከሎ ሓድሽ ነገር ኣትይዎም ኣሎ፣ ከጣይቑ እዮም። ኦኬ፣ ዋላ እሱ ንገዛእ ርእሱ ከማነይ ኣብቲ ዘለዎ ፒክቸር ከጣይቐሉ እዩ። ኦኬ፣ ንማለት ንኣብነት ኣነ ኤግዛምፕል ኣምፅኤልኩም እምበር እዚ ምናልባት ፅቡቅ ኤግዛምፕል ኣይኮነን። ብድኾነ ዝኾነ ነገር ክትቅይር ድሕን ኮንካ ንሕና ብስእሊ ስለ ንሓስብ ካልእ ስእሊ ከነምፅእ ክንክእል ኣለና። ኣነ ጥቕመይ፣ ንዓይ ጥቕመይ፣ ናይ ደቂ ነጋውስ ጥቕሚ፣ ናይ ሃገረይ ጥቕሚ እዩ ጥቕመይ ኢለ ስለ ዝኣምን ኩሉ ግዜ ዘረባይ፣ ኩሉ ግዜ ዘረባኻስ ኣብኡ ትዛረብ። የስ፣ ኣብኡ እየ ዝዛረብ። ምኽንያቱ ኣነ ብዙሕ ነገር ድሕመኒ ናይ ኤርትራውያን፣ ናይ ደቂ ነጋውስ ብዙሕ ነገር ዝሕመኒ ስለ ዘሎ፣ ምኽንያቱ ምዚ ኩሉ ፍልጠቶም፣ ምዚ ኩሉ ሃፍቶም፣ ምዚ ኩሉ ሃፍታም ታሪኾም ኣብዚ ክወድቁ ኣብ ሙሉእ ዓለም ክበሳበሱ ንዓይ ስለ ደስ ዘይብለኒ ነቶም ከም ትብሉኒ ማለት እዩ። ኦኬ፣ ኦኬ፣ ገሊፀያ ኣይመስለኒ። ንሕና ሕጂ ንዓና ህዝብናን ንዓለምን ዝጠቕመና ሓሳብ ክንሓስብ እቲ ፒክቸር ክቅየር ክኽእል ኣለዎ። እቶም ከምኡ ዓይነት ፒክቸር፣ ሓደ ፒክቸር ጥራሕ ዝርእዩ ከዓኒ ክንቅየመሎም የብልናን። ከመይ ጌርና ኢና ንዕኦም ሲ ከነሕውዮም ንኽእል? ኦኬ፣ ብዙሓት ሰባት ኣሎ ብብዙሕ መንገድታት ናብ ሓደ ነገር ዝኸዱ። ኦኬ፣ ንሕና ከዓ ከነለለ ክንክእል ኣለና። ኦኬ፣ ሓሳብ እንተ ተደጋጊ እንተ እዚኣ ኢለያ እንዴ? ኦኬ፣ እንታይ ኢለ? ኦኬ፣ እዚኣ ይበሃል። ሓሳብ ካብ ናይ ዓይኒ ስም፣ ኦኬ። ዓይኒ ካብ ስም፣ ኦኬ፣ ሓሳብ ካብ ዓይኒ ስም ይቕልጥፍ። ኦኬ፣ እዚ ብጣዕሚ፣ ብጣዕሚ፣ ብጣዕሚ ክንፈልጦ ዘለና። ሕጂ ሓሳብ ድሕን ካብ ዓይኒ ሰብ፣ ካብ ነጎዳ፣ ካብ ብልጭታ ላይቲንግ፣ ኦኬ፣ ዝቕልጥፍ ድሕን ኮይኑ ሓደ ነገር መፂኡ ጨብ ኣቢልና ከይዱ ኣሎ፣ ከይሓዝናዮ ካበይ መፂኡ። ኦኬ፣ ዳትስ ዋይ ሰብ ስትረስ ወይ ከዓ ፍላሽባክ ወይ ከዓ ሓደ ነገር ኣምፂኡ ሕዝን ደብለና ወይ ሓደ ነገር፣ ምክንያቱ ብጣዕሚ ቅልጡፍ እዩ፣ ክንሕዞ ኣይንኽእልን ኢና። ካበይ መፂኡ፣ ናይ ሕጂ ድዩ ናይ ቀደም ድዩ፣ ከማን ክንፈልጥ ኣይንኽእልን ኢና። ኦኬ፣ ሕጂ ሓሳብ ድሕን ፈሊጥናዮ ግን ኣይፃወተልናን፣ ኣይፃወተልናን፣ ንፃወተሉ። ኦኬ፣ ነለልዮ፣ ኪድ ንብሎ። ኦኬ፣ ሕጂ ካብ ዓይኒ ሰምታ ይቕልጥፍ ኢለዮ ኣለኹ። ሓይልና ከዓ ይወስደልና እዩ ይብል። እዚ ካሎራይዝ ይህሉ። ኦኬ፣ እቲ ካሎሪ ደኣ፣ ካሎሪ ማለት እቲ ንሕና ንዓና ደልየና፣ ብካሎሪ ድሕን ጎይና እቲ ነንድዶ ካሎሪ እዩ። ሓሳብ፣ ብዙሕ ሓሳብ፣ ዘይጠቅም ሓሳብ ድሕን ኣሎ ግን ብዙሕ እዩ ዘንድደል። ስጋዕ 300 ካሎሪ ድዩ ገለ ነንድድ ማለት እዩ ኣብ ሓሳብና። ኣብ ካልእ ከዓ ኣሎ። ሕጂ ሓሳብ ክንዲ ምንታይ ፓወርፉል እዩ ክነለልዮ። ሕጂ ንሕና ስለ ዝኾንና፣ እዛ ነብስና ናትና ስለ ዝኾነት፣ እንታይ ሓሳብ ንሓስብ ክንፈልጥ ክንክእል ኣለና። ብርህ ዝበለ ሓሳብ ክንሓስብ ኣለና፣ ንኣታን ንዓናን ነቲ ከባቢናን። ምክንያቱ ኣነ ኣብዚ ኮይነ ድሓስቦ ነቲ ሰብ ድሓስበሉ ኣፌክት ይገብሮ እየ። ቨሪ ፓወርፉል። ብዙሕ ንሕና ዘይንፈልጦ እምበር ኣብዚ ኮይነ ኣነ ዝሓስቦ ኣብ ካልእ ዘሎ ሰብ ይትንክፎ እዩ። ኦኬ፣ ሕጂ ድሕን ሕማቕ ሓሳባት ኣብ ሰብ ኣለና ወይ ፅቡቅ ሓሳባት ኣለና ከነለየሉ እየ ክንክእል ኣለና። ድሕን ሕማቕ ኮይኑ ግን ሕጂ ንኣብነት በዚ ዝካየድ ዘሎ ኣብ ኤርትራ ፅቡቅ ክትሓስብ ኣይትኽእልን እንዲኻ። ብዝኾነ ብዝከኣለና መጠን ግን ፍቅርን ሰላምን ህድኣትን ክንሰደሎም ክንክእል ኣለና። ማእታ ንዓና ደቅና ዋጋውስ ከምኡ ስለ ዝምለሰና ዋላ ንሰባት ንብሎም ከማን ፍቅሪ ክንሰደሎም ክንክእል ኣለና። ምክንያቱ ንሕና ነፍስና ስለ ዘገድሰና። ኦኬ፣ ብርሃን ብርሃን ይስሕብ። እንታይ ንሓስብ ምፍላጥ፣ ከምዚ ሕጂ ክብለኩም ፀናሕኩ እዩ። ዝዘራእናዮ ስለ ንዓፅድ ካልኦት ዝሓስብዎ እውን ክፀልወና ይኽእል እዩ። ድሕን ኣሚናሉ ሓደ ዓይነት ቫይብሬሽን ስለ ዝህልወና። ሕጂ ምስቶም ሰባት ንሕወሶም ሓደ ዝዘራእናዮ ስለ ንዓፅድ ደቂ ነጋውስ እንታይ ንዘርእ ክንፈልጥ ኣለና። ምስ ድውዓልናዮ ከዓ ስለ ንኸውን ምስ መን ንሕወስ ክንፈልጥ ክንክእል ኣለና። ምስ ዝኾነ ክትሕወስ የብልካን። ንዓኻ ኤነርጂኻ ወይ ንዓና ኤነርጂና ዝወስዱልና ድሕን ኮይኑ ብዝከኣለና መጠን ካብኣቶም ክንርሕቅ ክንክእል ኣለና። ምክንያቱ ጥቕሚ የብሉን ኢለ ዝኣምን ኣነ። ኦኬ፣ እዚ መንግስትታት ይሰርሕሉ እዮም። እዚ መንግስትታት ይሰርሕሉ እዮም። ኦኬ፣ እዮም ንምሉእ ዓለም ይፀልውዋ። ኦኬ፣ እዚ ዓይነት እዚ ማይንድ ኮንትሮል ምሽ ብሎ፣ ማይንድ ኮንትሮል ንሱ እዩ። ኮንትሮል ናይ ካልእ ሰብ እዚ ከመይ ጌርካ ትገብሮ? ሕጂ ኣብ ዓለም ብሚድያ፣ ብሚውዚክ፣ ብኣፍላም ገይሮም ኮንትሮል ገብሮ። ኣብ ኤርትራ ከዓ ትፈልጥዎ ኢኹም ከመይ ገይሩ እቲ መንግስቲ፣ እቶም ቁሩባት ነቲ ኩሉ ህዝቢ ብፍርሒ፣ ብኢሞሽናል እንታይ ይበሃል፣ ከይትውሰደልኩም ዓድኹም፣ ክስቶ መፀኩም፣ ክስቶ ኣተውኩም እንዳተባህለ፣ እዚኣ ኣላ ኮንትሮል፣ ነቲ ህዝቢ ከምኡ ከም ዝሓስብ መእሰሪ ይኸውን። ይገብርዎ እዮም። ኖርማል እዩ። ሕማቅ ክፍኣት ገለ መታት ኣይኮን። ንዓና ክፍኣት ኮይኑ ይስማዓና፣ ምክንያቱ ከምኡ ስለ ዘይንገብር ደቂ ነጋውስ እምበር ይገብርዎ እዮም። ኦኬ፣ ቁሩባት ጉርቦ ነዛ ዓለም፣ ኦኬ፣ ኮንትሮል ዝገብርዋ። ኦኬ፣ ሒዞማ ንምሉእ፣ ሕጂ ንምሉእ ኤርትራ ፅልዋ፣ ንኤርትራ ከማን ከምዛ ሕጂ ዝበልኩኹም እየ፣ ንኤርትራ ከማን ፅልዋ ገይሩ ሓሳብና ሓሳብ ካልኦትን ይፀልውና እዮም ምስ ተደጋገሙ። ሕጂ ዝኾነ ነገር ምስ ሓደ ሰብ ድሕን ውዒልና፣ ድሕን ከምኣቶም ክንሓስብ ናይ ግድን እዩ። ዋላ ኣዘራርቦም፣ ዋላ ኣክሰንቶም፣ ዋላ ትመሳሰል ኢኻ። ምክንያቱ ኣብ ሓደ ላይን፣ ኣብ ሓደ ቫይብሬሽን ስለ ዘለኻ። ድሕን ኣብ ሓደ ቫይብሬሽን ደየለኻ ኢኻ ትጋጮ። ኦኬ፣ መብዛሕትኡ ሰባት ንምንታይ ይበኣሱ፣ ንምንታይ ይጋጮ? ምክንያቱ ኣብ ሓደ ቫይብሬሽን ስለ ዘየለዉ። ኦኬ፣ እቲ ሓደ ነቲ ሓደ ቫይብሬሽን ስለ ዘብሎ ኣብቲ ፊዚካል ይጋጨው። ምክንያቱ ኣብ ኩሉ ኣብ ርእስና እዩ። መጀመርታ ኣብ ርእሲ እዩ ስለ ዘይተረዳዳእካ ትጋጮ ዘለኻ። ሓሳብ ንሓሳብ ምሽጋጮ ሽዑ ድሕን ኮንትሮል የብልካን ኣብ ፊዚካል ትኣቱ ወይ ከዓ ኣብ ባእሲ ወይ ኣብ ከዓኒ ኣብ ውግእ ትኣቱ። ዓለም ብውሑዳት ሰባት እያ ትካየድ። ሓሳብ ናይ ሰባት ስለ ተቋጻጸርዎ ኣብ ሕልሚ እና፣ ኦኬ፣ ሕጂ ስጋብ ኣብዚ እሞ ክጸኒሐ፣ ኦኬ፣ እቲ ዝቐለለ ሰባት ዓለም ዝቋጻጸርዋ፣ ኦኬ፣ ምኽንያቱ እቲ ሓንጎል ከመይ ከም ዝሓስብ ስለ ዝፈልጡን ዝተረድኦምን ከመይ ገይሮም ከም ዝሕዝዎም ከዓኒ ስለ ዝፈልጡ ብቐሊሉ ክሕዝዎም ይኽእሉ። ኦኬ፣ ብሕልፊ ቀደም ይብርትዕ ነይሩ። ኦኬ፣ ሕጂ ብሕልፊ ብሚድያ፣ ንምንታይ ንሚድያ ንዓና ሂቦምና? ምኽንያቱ ብዙሓት ሰባት ዓይኖም ዝተኸፈተ፣ ብዙሓት ብፁዓን ይመፁ ኣለዎ ነቲ ህዝቢ ክሕግዙ ብፈጣሪ ዝተለኣኹ ማለት እዩ። ኦኬ፣ ሕጂ እዚ ክፈልጡ ተደኣ ኮይኖም፣ ኣበይ ኣላ ዓለም ክፈልጡ ተደኣ ኮይኖም፣ ሕጂ እቲ ሰብ ካብ ሃይማኖት፣ ካብ ቀደም ሃይማኖታት ወታደራት እዩ ነይሮም። ንሳቶም ሕጂ ፈሪሶም እዮም፣ ሰብ ኣይኣምነሎምን እዩ ዘሎ። ሕጂ እቲ ሓንቲ እንታይ እዮም ክገብርዎ ዘለዎም? ክህቡኻ ኣለዎም ቴክኖሎጂ። በቲ ቴክኖሎጂ ፈልጥዎ እዮም መን ኣበይ ኣሎ፣ ክንዲ ምንታይ ሰባት ላዕሊ ኣለዉ፣ ክንዲ ምንታይ ሰባት ከዓኒ ታሕቲ ኣለዉ። ዋላ ንሕና ከማን ድሕን ርኢናዮም ብዙሓት ታሕቲ ኣለዉ። ጌና፣ ዋላ እቲ ዓለም ሽፍት ትገብረላ ንፊፍ ዳይሜንሽን፣ ግን ስቲል ሰባት ኣብቲ ሳልሳይ ዳይሜንሽን ኣለዉ። እቲ ተሓሳስባ፣ እቲ ማይንድሴት ማለት እዩ። ግን ብብዝሒ ሰባት፣ ኣይምእማን ኣይኮነ፣ ኣብ ምፍላጥ፣ ኣብ ምፍልሳፍ፣ ኣብ ነብሶም ቀሪቦም ኣለዉ። ኣብቲ ናይ ቀደምና ንምለስ ኣለና። ምኽንያቱ እቲ ግዜ ስለ ዝኾነ፣ እሳቶም ከ እሱ ኣፍሪሕዎም ብዝያዳ ብዝያዳ ሰርሕሎ ቴክኖሎጂን ብናፃ እንዳሃቡና ማእታን ሰብ ኣበይ ኣሎ ክፈልጡ ሪሰርች እዩ። ኦኬ፣ ኦኬ፣ ኣበይ ኣለኹ? ኦኬ፣ ቁርባት ግሩቦ፣ እዚ ወዲኤ እንዴ? ኣብ ሕልሚ፣ ሰብ ኣብ ሕልሚ ኢና ንነብር፣ ከምታ ዝበልኩኹም። ወይ ኣብ ሕሉፍ ወይ ኣብ ቅድሚት ስለ ንፊውቸር እንታይ ክንገብር ኢና ንመጻኢ ኢና ንሓስብ፣ ምሽ? ኦኬ፣ ኣብዚ እንተ ንህሉ ግን እቲ ላይፍ ኣብዚ እዩ ዘሎ። ኦኬ፣ ሙሉእ ክትነብር ተደኣ ኮንካ in the here and now። ኦኬ፣ ኣበይ ኣለኹ? ኣብ ሕልሚ ኢና ንነብር ንብል ብናይ ካልኦት ርእሲ፣ ብናይ ካልኦት ርእሲ ኢና ንነብር። ምኽንያቱ ሓደ ሰብ ድሕን ነግረካ ኮይኑ ንስኻ ከመይ ትነብር፣ ፈጣሪ ዝሃበካ ሙሉእ ወዲ 9 ወርሒ ኩልኻ ከለኻ፣ ብሕልፊ ብሕልፈን፣ ኣብ ኤርትራ ክንከይድ ኢና። ኤርትራ፣ ኦኬ፣ ጉርቦ ቁሩባት፣ መዓት ቆልዑት፣ መዓት ዓበይቲ፣ መዓት ተጋደልቲ መንእሰያት ዝጠፍኡሉ ሃገር፣ ነታ ሃገር ከውሕሱ ጉርቦ ቁሩብ ትለይ ይብሎ። ዋይ? ምኽንያቱ እቲ ሓንጎል ዝፈልጥዎ ሰባት ስለ ዝህብዎም ከመይ ገይሮም ነቲ ዓዲ ራን ክገብርዋ። ኦኬ፣ ምኽንያቱ እቲ ሓንጎል ዘጽንዕዎ ኣሎ። ኣነ ሓደ ቅነጋውስካና እቲ ምስጢር ክትፈልጥዎ፣ እቲ ምስጢር ዝበሃል እዚታት እዩ። ሓደ ካብቲ ምስጢር ዝበሃል ኣብ ዓለም እቲ ኣነ ዝዛረበሉ እዩ። ኦኬ፣ the secret ይብልዎ። ኦኬ፣ እሱ እዩ እቲ፣ እዚ ሕጂ እቲ ሓደ ንሰብ ከመይ ጌርካ ትኣስሮ። ኦኬ፣ እዚ ድሕን ፈሊጥና ግን ዳስረና የለን። እምበር ውሕዳት ሰባት ከመይ ገይሮም ሕጂ ንምሉእ ኤርትራ ኣደንዚዞም ኣለዉ? እቲ ማይንድሴት ስለ ዝፈልጥዎ፣ እቲ ማይንድሴት ናይቲ ኤርትራውን እቲ ማይንድ ባዕሉ ከመይ ከም ዝሰርሕ፣ ብፒክቸር ከም ዝሰርሕ፣ ኩሉ ግዜ እንዳምፁ ናይ ድሞቱ ደቁ፣ ናይ ዝተሰውኡ ደቁ፣ ናይ ዝጠፍኡ ደቁ። ኦኬ፣ እቲ ኩሉ ግዜ፣ ያ፣ እቲ ኣብ ፒክቸር፣ ኣብ ፒክቸር፣ ኣብ ፒክቸር፣ they cannot think። ኦኬ፣ እሱ ክኽበር ኣለዎ ዶ? የስ። ካልእ ኢንትሮዲውስ ክንገብረሎም ክንክእል ኣለና። ሃፍቲ ዝበሃል ኣሎ፣ ትምህርቲ ዝበሃል ኣሎ፣ ፍቕሪ ዝበሃል ኣሎ። ኦኬ፣ ኣብቲ ፒክቸር ከነእትወሉ ክኽእል ኣሎ። ኦኬ፣ ኮፍ ኢልካ ምርድዳእ ክህሉ ኣለዎ። ኦኬ፣ ክወልዱ ክዋለዱ ኣቦሓጎታት ኮይኖም ክዕርፉ እዚታት ኩሉ ኣብቲ ፒክቸር ክኣቱ ክኽእል ኣለዎ። ንሕነ ምፍዳይ፣ ሕነ ምፍዳይ ጥራሕ ስለ ደይኮነ ካልእ ነገር፣ ኦኬ፣ ምድቃስ ክመጽእ ክኽእል ኣለዎን ማለት እዩ። This is very powerful. I don't know ድሕን ትርድኡኒ ኣለኹም። ኦኬ፣ ኣበይ ኣለኹ ሕጂ? ኦኬ፣ ሙሉእ ኤርትራ ጽልዋ። ኦኬ፣ ኣነ ኣብዚ እንደ ዘለኹ። ኦኬ፣ ኦኬ፣ ንሕና ንነብር ንብል፣ ንሕና ግን ብናይ ካልኦት ርእሲ እንደ ኢለ፣ ኦኬ፣ ስለ ዝነብር፣ ከምኡ እውን ረቂቕቲ ካብ ታሕቲ ቫይብሬሽን ይጸልውና። This is very important. I don't know ከመይ ክትርድኣኩም እያ እዚኣ። ድሕን ዲፕረስ፣ ድሕን ሰብ ኣብ ሞት፣ ኣብ ውግእ፣ ኣብ መከራ ኣሎ፣ ታሕቲ ኣሎ ማለት እዩ። እቲ ቫይብሬሽን ድኽመት ኣሎ፣ ሓዘን ኣሎ። ድሕን ሓዚንካ ታሕቲ ከምዚ፣ ከምዚ እንታይ ይበሃል ብል ኣሎ። I don't know፣ ቅድሚ ሕጂ ሰሪሐዮ ነይረ መሰለኒ። ስፓይሮል እንዳደቐቐ፣ እንዳደቐቐ ኸይድ፣ እንዳተኸደ፣ ከምዚ ይጸምቆካ ንውሽጢ። ኦኬ፣ ሕጂ ኣብኡ ድሕና ኣለኻ። ኦፍኮርስ ድሕን ሓዘን፣ ደቅኻ ጠፊኦም፣ ስድራኻ ጠፊኦም፣ ዋላ ሓንቲ ማልካ ጠፊአን፣ ዋላ ሓንቲ ነገር የብልካን። ኦኬ፣ እንዳተሰሓብካ ኣነ እንታይ ትርጉም ኣለኒ ብዛ ዓለም ክነብር ከማን ኣይደልን እየ እንዳበልካ እንዳተሓትካ እንዳተሓትካ ኢኻ ትኸይድ። ታሕቲ ክትከውን ከለኻ ሽዑኡ ብዙሕ ነገራት ትጭቅጭቃካ። ኦኬ፣ ዋላ እዚ ዋላ ከማነይ ኣብ ህይወት ብድሕን ሙሉኣት ዘይኮን ዝስማዕና ብዙሕ ነገራት ኣሎ። እዚታት ወይ ብሕማቕ መንገዲ ሓሊፍካ እዚ ስምዒታት እዚ ኣሎ። ሕጂ ኣብ ኦፍቲ ታሕቲ እቲ ዝተሓተ ስለ ዝኾነ ረቀቕቲ ነገራት ከዓኒ ድምፅታት ትሰምዕ፣ ብዙሕ ነገራት። ምክንያቱ ካብ ነብስኻ ወፂእካ ኣብ ካልእ ዳይሜንሽን ስለ ትኸይድ። ኦኬ፣ እዚ ብጣዕሚ ኢምፖርታንት እዩ፣ ክንሰርሓሉ ክንክእል ኣለና። ኣብዚ ድሕን ኮይኑ ክንፈልጥ ኣለና። ምስቶም ሃይ ቫይብሬሽን፣ ሃይ ቫይብሬት ዝገብሩ ምስኣቶም ሰባት ክንቀርብ ክንክእል ኣለና። ሙዚቃ ንሰምዖ ሃይ ክኾን ኣለዎ ወዘተ። ኦኬ፣ እቲ ክንደይ ተዛሪበ? 30። ኦኬ፣ እቲ እንታይ እዚ? እቲ ንሓስቦ ናይ ጽቡቕ እንተኾይኑ ንበርህ። ኦኬ፣ እቲ ንሓስቦ ጽቡቕ እንተ ደኣ ኮይኑ ንበርህ፣ ንበራበር። ኦኬ፣ ብሩሃት ንኸውን። ኦኬ፣ ናይ ሕማቕ እንተኾይኑ ይጸዓነና ይኸይድ። ይጸዓነና። ድሕን እቲ ንሓስቦ ነገራት ጽቡቕ ድሕን ደይኮነ ይጸዓነና ማለት እዩ። ምሽ ክብድ ይብለካ፣ ክኸብደካ ምኽንያት ኣለዎ ንምንታይ ይኸብደካ። ኦኬ፣ ምኽንያቱ ክንከብድ ከለና ንሕና እቲ ሶልና፣ ኦኬ፣ ድሕን ካባና ርሒቑ፣ እቲ ናሕና ውሽጥና እቲ ብርሃንና ድሕን ኣይተሓጎሰልናን። ኦኬ፣ እዚ ሶ ክሕጎሰልና ክኽእል ኣለዎ። ጽቡቕ ጽቡቕ ክንገብር ክንክእል ኣለና። ጽቡቕ ክንሓስብ ኣለና። ኣብ ጽቡቕ ክንውዕል ኣለና። ኦኬ፣ ኤኒዌይ ኤርትራውያን ደቂ ነጋውስ ኣነ ፈልጥ እየ፣ ጽቡቕ እዩ፣ ኣነ ጽቡቕ እዩ ዝፈልጡ ዝፈቱ፣ ግን ኣብ መከራ ድሕን ኣለኻ ሓንሳብ ሓንሳብ ከም ገለ ትብል ኢኻ፣ ስሕበካ እዩ። እንተደሎ ናቹራሊ ንሕና ብፍጥረትና ንሕና ብፁዓት ኢና ኢለ እየ ዝኣምን ኢና ኢኻ። ኦኬ፣ ስለዚ ቀልጢፎም ንክወፁ ካብ ዝኾነ ሪዚሊየንስ እዮም ክወፁ ቀሊል እዩ፣ ክንወፅእ ቀሊል እዩ። እምበር እዚ ትሮማ ኣብ ኤርትራ ዝተገበረ ቀሊል ኣይኮነን። ንክንደይ ጀነሬሽን፣ you know፣ ግን ጥዑይ ሰብ፣ ስቲል ጥዑይ ሰብ። ኦኬ፣ ኣበይ ኣለኹ? ኦኬ፣ ኣብዚ ሓሳብ ኣሎ። ኦኬ፣ ኣብዚ፣ ኦኬ፣ እቲ ንሓስቦ ጽቡቕ ተኾይኑ ኢለ እንዴ፣ ናይ ሕማቕ ተኾይኑ ከዓኒ ይኸብደና ማለት እዩ። ንሰባት ከተለልዮም ትኽእል ኢኻ። እየ ንሓደ ሓደ ሰባት ኣበይ ኣለዉ፣ ከመይ ይሓስቡ ኣለዉ ክትፈልጦም ትኽእል ኢኻ። ኣብኡ ከለኻ ርኢኻ ኣበይ ከም ዘለዉ ክትፈልጦም ትኽእል ኢኻ። ኣብ ናይ ኔጋቲቭ ሓሳብ ድዮም ዘለዉ ወይ ኣብ ናይ ታሕቲ ድዮም ዘለዉ ወይ ከዓ ኣብ ጽቡቕ ኣብ ምእማን ኣብ ምንታይ እዮም ዘለዉ ክትፈልጦም ትኽእል ኢኻ። ካብ ኣዘራርቦም፣ ካብ ኣረጋግጾም፣ ካብ እንታይ ይበሃሎም፣ ካብ ኩሉ ነገሮም ክትፈልጦም ትኽእል ኢኻ። ኣነ ከለልዮም ይኽእል እየ ብዝኾነ። ኣም ሹር ኩሉ ሰብ ይፈልጥ እዩ። ኣብኡ እተን ኣዴታትና ኣቦታትና ቀደም ይፈልጡ እዮም። ኣንታ እዚ ቆልዓ ከምዚ ኮይነ፣ ኣንታ እዚ ቆልዓ፣ ኣንታ እዞም ሰብኣይ፣ ኣንታ እዘን ሰበይቲ ይበሃል እዩ። ኦኬ፣ ንፈልጥ ኢና። ኣብ ርእሲ ንሕና ብኤነርጂ ንሰርሕ ሰባት ኢና። ኦኬ፣ ኣብኡ ከለና ኢኻ፣ ኣብኡ ኢኻ ትኣምን። ዝኾነ ኢንፎርሜሽን መፂኡካ መን ኢልዎ ኣይትሰምዕን ኢኻ፣ ትፈልጥ። ከምዚ ተባሂሉ መን ኢሉኪ? ዋ፣ እንድዒ ከምኡ ብላ ነይረን። ኣብኡ ከለኻ ብኤነርጂ፣ እቲ ኤነርጂ ድሕን ተፈሊጡ ይብሉ፣ እቲ እምነት እዩ፣ እቲ ኤነርጂ፣ እቲ ምፍላጥ ጎቦ ከማን ከተንቀሳቐስ ትኽእል ኢኻ። ኦኬ፣ ስለዚ ብኤነርጂ ኢና ንሰርሕ ክብል ኢለ እየ። ኦኬ፣ ሕራይ ኣበይ ኣለኹ ሕጂ? ንሰባት ከተለልዮም እየ ትኽእል ኢኻ ኣበይ ሓሳብ ከም ዘለዉ። ኦኬ፣ ያ፣ ኦኬ፣ ምስ ትስዋት ሰባት ምቕራብ። ኦኬ፣ ምስ ትስዋት ሰባት ምቕራብ፣ ደገ ብእግርኻ ምውፃእ፣ ኣብ ፓርክ ወይ ገለ ምኽያድ። ኦኬ፣ ደገ ምውፃእ፣ ኣብ ጀርዲን ማለት እዩ፣ ብእግርኻ ምኽያድ፣ ጥዑይ ሙዚቃ ምስማዕ፣ ጥዑይ ሓሳብ ምሕሳብ፣ ባዕልኻ ጥዑይ ሓሳብ፣ ኣፈርሜሽን ድበሃል ኣሎ። ኣፈርሜሽን ንእሽተይ ከርእየኩም እየ። ቅድሚ ሕጂ ኣም ሹር ኣርእየኩም ኣለኹ፣ ግን ከርእየኩም እየ ሕጂ። ኦኬ፣ ምሕሳብ፣ ስሩዕ ሰዓታት ድቃስን ምግብን፣ ምስሓቅ፣ ክንስሕቅ ክንክእል ኣለና። ኦኬ፣ ጥዑይ ከዓኒ ሙዚቃ ክንሰምዕ ኣለና ምስ ጥዑያት ሰባት። ሕጂ ንኣብነት ሕጂ ኣፈርሜሽን ነገር፣ ኤኒዌይ፣ ወዲአያ ደቂ ነጋውስ፣ ይፈትወኩም እየ፣ ይፈትወኩም እየ፣ ይፈትወኩም እየ። ሓሳብ እንታይ እዩ እንድዩ? እዚ ሓሳብ እንታይ እዩ? ኦኬ፣ ንሕና ባዕልና ኢና እቲ ሓሳብ ነምንጭዎ። ንሕና ፈጣሪ ናይ ሓሳብና፣ ፈጣሪ ናይ ንሕና ንገብሮ እዩ። ፈጣሪ ናይ መዓልትና ንሕና ፈጠርቲ ኢና። ንሕና ብምስሊ ፈጣሪ ተፈጠርና ፈጠርቲ ኢና። ኦኬ፣ ኣፈርሜሽን። ኣነ ንኣብነት ኣዜብ ፈትወኪ እየ፣ ኣዜብ ሽኮሪና። ሕጂ ክስታይ ምፍሳሕ ከይመስለኩም፣ ንዝኾነ ሽም ኣነ ሽኮሪና እየ። ኣብዚ ግዜ እዚ ዘለኹ ክንድዚ ኤክስፔሪንስ ኣብ ዓለም ኣለኒ። እዚ ዘለኒ ኣነ የመስግኖ እየ። ኦኬ፣ እዚኣ መዓልቲ ጽብቕቲ መዓልቲ። እቲ ዝገበርኩሞ ጽቡቕ ኣውፂኹም ትገብሮ። ሕጂ ንኣብነት ኣነ ቪድዮ ሰሪሐ፣ እዚ ጽቡቕ ንህዝቢ፣ ንደቂ ነጋውስ ክኸውን እዩ። ካብኣቶም ከዓ ንዓይ ፍቅሪ ክምለሰኒ እዩ። ቢዩቲፉል መዓልቲ። ኣፈርሜሽን ክንገብር ክንክእል ኣለና። ብድሕራይ መዓልቲ ግን ተዳልየ ናይ ኣፈርሜሽን፣ እቲ ኣነ ዝገብሮ ኣፈርሜሽን ሕጂ ብሓንጎለይ ክመፀኒ ኣይከኣለን። ግን ከምኡ እዩ ኣፈርሜሽን ማለት። ሕጂ ኣነ ሓፍትኹም፣ ኦኬ፣ ኣሕሊፍኩም ዘይትቡኒ። This is fact፣ ኦኬ። ከምኡታት ኣነ ደቂ ነጋው ዝብለኩም ጽቡቕ ኣፈርሜሽን ክኾነልኩም ስለ ዝደሊ እየ። ሓሳዊ ከዓ ኣይኮንኩን፣ ናይ ብሓቂ እዩ። ምኽንያቱ ናታትኩም ታሪኽ ዓለም ይነብረሉ ኣሎ። ፒሪየድ። ኦኬ፣ ኣነ እዚ ደይኹርዓኒ፣ እዚ ኣፈርሜሽን ናተይ ዘይኮነሉ ምኽንያት እንታይ ኣሎ ደቂ ነጋውስ? ሕጂ ካብ ሕጂ ክሕዘኩም ነዊሕ ኣይደልን እየ፣ 30 ደቂቕ ገይረ። እፈትወኩም እየ፣ እፈትወኩም እየ፣ እፈትወኩም እየ ደቂ ኣዝዩ ይዕብዮ። ባይ።